سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي حبرتات عزنا لكم قريبنا لنا نمكتتالكم بخبر نعدم بمخنيات حمام كوفيد 19 أقاريت وزنبره قدمات بشكليتا تمال سنبت أب سلوفينيا أب استخير الشامبيون تهاجر تجميرم أب زي دحر عالم وحمام كورونا نفل ماغزي استخير الشامبيون سلوفينيا وري تقررماي أبال كلب جومبو بيسما روغريك بريموج نور الدروب 3 ساعات 3 54 كالتاتن بمززاميو أب تاريخو نفل ماغزي بمعوات نعامت مملاتا بمالي هاجور تسرعت مالي لبيسو ناب صفر عليه وردرات كساتف سود 30 عامت تقررماي نزناي 245 كيلومتر ودر أب ساعات 42 كيلومتر نارغصيو نأبال كلب UAE تيم إميريتس زخونه تاديش بوغاكار كمو نأبال كلب بحرين ماكلارن زخونه ماتيش مهوري بمسعر عود شامبيون سلوفينيا خوينيوم شامبيون إرترا أبازل ناسهم ككايد كواي قبون تنبره مسزله هلو كونات علمنا تتصوتا نخالق زي كم صغير أفكارتي كردم بشكليتا يقلتم إنجليزاوي تتصاوتاي جرمنايت كلب بورشا دورتموند جادون سانشو ناب هاغور تمليسو كتصاوت كمزللي نكلبو دورتموند أفليت وقت بلزا عبيت مع كناز زينا جرمن بيلد أفليتام دورتموند نزي بكلب مانشستر يونايتد بقندو كابنوي حتحيزو كدلت انح سانشو نام مسار عن متصنبار مهايو كب أبيلا حدش وعل كتفرمو مخانقوا كغلز انتصنحه سانشو غندلايو نام يونايتد رايك كمزخونه بعبيو نام مدرك بريمير ليج مملاس مخانو انا تشيرلو تبل ازا جرمنايت مع كن زينا كم مغلص بزحات تنتن سبورت ما يونايتد نتصاوتاي قداميت مرچو مخانه يحبرالهم زي ام نايلومي عامتات سبورت 10 شوتات مس 10 قرب نشوت مغبار بغنغام ام نفسو كف صوتا اب حنت شوتو ترى ان تتصاوته كمتصنح بلص من سي تصاوتاي اب هاجر جرمن وترو سمو بنقفيتا كل علبه كم زي بولو زغلصم ودغانتو جرمناوي امريشان كيترفون لبي يعب كبل ذهبو مخري بمنقدي مرخب بوزحان زي كونه اب حنت غانتا كساب زهلو اب غصو كنغرو تقنع منقد منبارو كم امان ابزا كلبن هاجرن صنحلو غزيدما اب ذكرامات كبقع وسينلو تبل زينتا كاب نويح غزي كدليو صنحت كلب مانشستر يونايتد عب بسرات كنت خونه غنا غزيكي وسرت كم تشيلسي ام فرام تيمو ورنر ستقمتو المنقد تختيلا بقصبت بتا جرمنايت كلب نستبهالو تواغا كتبصحو كم زي تخيل كالوت كانتاتات ابت مسرح كيصنبراو تسقيم تمنتاي سيتسات 6 سانشو نزخونه عباي غانتا زبهك سلازخونه تشيلسن أسلطاني لامباردن كساب حجي بيدرون ويليامن أب سريف زولو تصوتا بريمير ليج عدي إنجليز أبالاتهم كوينهم كتصاوتو ديوم أي كتصاوتون كم زي فلوتو يقلت علم الزخونلو نايكلت يوم كونترات 3 سنة زبكع كنسو كساب حجي زكايد زولو زرب أما فتصمتو كبتصح بزي مخاليوم زوم كلت تتصاوتي كاب تشيلسي وطيوم بيدرو ناب كلب روما ويليان دما كاب أرسنال توتنهامن مسحانتين كتصنبر تتصبيت زقبر لهم كوينو كم كلهم تتصاوتي أب ذكرامات كونتراتهم زبكع مو كساب مزام كبلو نحاده ورحي كوسخو تصبيت بزحات نيريم زغن كساب حجي كخون اي كالن زلوم ديلي تيليغراف كم زحبرتو كلتيم تتصاوتي نزعمت سبورت تشيلسي كود واكو دليت انتالو بتا كلب نزقربه حد سممعات غن نتوعل كياتو كم زحلهم تغلص يكون برز حلف سمون بعلي نبره تشيلسي مخانو ترغاغصه جرمناوي كخوبات كاي ليبزيغ تيمو فيرنر ويليان بيدرون اب تشيلسي كصنحلو نلامبار حتو كم زقربلو غله منچታት سبورت كابلن دحبيرن ويليان بيدرون عمل سمتكعت بزلوم فتنه حدغኛታት كم مخانو متانيو برنر اب قلطافه كحجزو ابتا سماويت غانتا كصنحلو زحاتت زلوم غازيتا ميرر كم زغلصتو فدريشن كعسو غرا عدي انجليز نواننت كلب نيوكاسل بوراس عرات محمد بن سلمان تطو كبلو ليت علوم ناي زقند مخنيا دما نسو اب سعود عرب زركب ناي قرسنا مرخب بوزحان نودرات بريمير ليج چويو بمفناو ناي بيليونات كسارات توريدو كاب زبل مسمس فقاد نخبو دلو كم زيكونه تحبر اتي فرنسايت كلب PSG وعلو كحدثلو كم زي كون فليط زلو ود 36 عامت برازيلاوي تخلاخلاي تياغو سيلفا ناب هاغرو ناي مملاس حساباتا ونزيفو بوحدو نزمت كلت عامتات اب اوروبا كتصاوت كم زدل دحر مغلاصو انجليزاين كلبات ايفرتون وولفزن كومدما ويسهام زركبن بركت زبلا غانتاتات نصصاوتاي تገዳስነት يحديرنالو كم زلوا ديلي ميرر غليصام
ወላዲ አካፋሊ ክለብ አትሌቲኮ ማድሪድ ጋናዊ ቶማስ ፓርቴይ ዝኾነ ጃኮብ ምስ ዴይሊ ሚረር ንመጻኢ ወዱ አመልኪቱ ሓጺር ቃለ መጠይቅ አካይድ ነይሩ ንሱ ኣብ ዝሃቦ መግለጺ ድማ ወደይ ኣብ ክለቡ ጌና ኮንትራት ኣለዎ ክትዕድጎ ዘለየት ጋንታ አርሰናል ትኹን ካልእ መልቀቕ ዋግኡ ብዘይ ነግፈረግ ምስ ዝኸፍል ንሱ ድልው ክብል ሕጂ እውን ስም እንግሊዛዊት ክለብ አርሰናል ጠቂሱ ወዱ ናበይ ክኸይድ ተሃንጥዩ ከም ዘሎ ኣነጺሩ ዝኸምዚ ኢሉ እንከሎ ክለብ አርሰናል ንወዲ 30 ዓመታት ከዓ ፒየር ኤሜሪክ ኦባሜያንግ ኣብ መሳርዓ ንኽቕፅል መንገዲ ወላዲኡ ንምእማኑ አበርቲዓ ትሰርሕ ምህላ ተፈሊጦም ወላዲ ኦባሜያንግ ኪንዮ ኣብ በውነት ሓሊፉ ከም ወኪሉ ኮይኑ ምስኡ ከም ዝሰርሕ ይፍለጥ እንግሊዛዊት ክለብ ቸልሲ ድሕሪ ነቲሞ ወርነር ኣስዒባ ክትዕድጎ ተበጊሳ ዘላ ጀርመናዊ አካፋሊ ካይ ሃቨርትስ ኮይኑ ነዚ ኣመልኪታ ድማ ቸልሲ ምስ ክለብ ባየር ሌቨርኩሰን ቀዳማይ ርክብ ከም ዘካየደት ትገልጽ ኣላ ብዘይካ እውን ታጋንታ ነዚ መንእሰይ ተጻዋታይ ክለብ ብሬንትፎርድ ሳሊድ በን ራሕማን ንምዕዳግ ኣበርቲዓ ትሰርሕ ምህላዋ ዘጋርድያን ወሲኻ ገሊጻ ኣብዚ ቅልስ እታ ካብ ነዊሕ እዋናት ሒዛ ንበን ራሕማን ናብ መሳርዓ ንምጽምባር ዘይሕለል ጻዕሪ ዘካየደት ክለብ ኣስቶን ቪላ እንድሕር ደኣ ናብ ታሕተዋይ ዲቪዥን ምስ ዘይትምለስ እታ ቀንዲ ንቸልሲ እትቀናቐና ጋንታ ክትከውን ተጽቢት ይግበረላ አውስትራሊያዊ ዳኛ ያሬድ ጂሌት ቀዳማይ ወጻእተኛ ዳኛ ኣብ መድረኽ ፕሪሚየር ሊግ ዝዳንየን ምዃን ተቐሪቡ ምህላው መረብ ሓበሬታ ማይል ተገንዚበ ኣለኹ ክትብል ገሊጻ እዚ ኣብ ግጥም ሻምፒዮንሺፕ ትሕቲ መድረኽ ፕሪሚየር ሊግ ዝርከብ ምዃኑ ውድድር ክዳኒ ዝጸንሐ ወዲ 33 ዓመት ዳኛ ካብቶም ብሓላፊ ዳንነት መድረኽ ፕሪሚየር ሊግ ማይክ ራይሊ ደገፍቲ ካብ ዘይብሉን ክፍትኑ ተቐሪቦም ዘለው ምዃኑ ይእመን ኣብ መድረኽ ፕሪሚየር ሊግ ፍሉጣት ዳኛ ካብ ዝነበሩ ሓደ ማይክ ራይሊ ኣብዚ እዋን ሓላፊ ዳንነት ዝህሉ ጽዑቕን ዘይዕርፍን ጾታታት በቶም ኣቐዲሞም ክመርሑ ዝጸንሑ ጥራይ ምክያድ ሃልኪ ከይፈጥር ካብ ዝብል ጸቕጢ ደገፍቲ ኣብ ዘይብሉ ጾታታት ነዚ ናይ ፈለማ ወጻእተኛ ክኸውን ተቐሪቡ ዘሎ ጅሌትን ካልኦትን ናብቲ ዝዓበየ መድረኽ ከዘሰጋግሮም ቀሪቦም ዘሎም ጅሌት ዝሓለፈ ዓመት ካብ ሃገር ኣውስትራልያ ንዝለዓለ ትምህርቲ ናብ ዩኒቨርሲቲ ሊቨርፑል ድሕሪ ምምጽኡ በዚ ካልኣይ ዝመልኮ ሞዩ ክመርሕ ድሕሪ ምጅማር ነቲ ንዘለዓለም ተዘኪሩ ዝነብር ቀዳማይ ወጻእተኛ ዳኛ ኣብ መድረኽ ፕሪሚየር ሊግ ዝዳነየ ዝብል ክብሪ ክረክብ ተቐሪቡ ዘሎ ንብራዚላዊ አካፋሊ ፊሊፔ ኮቲኖን ምፍራም ተገዲሰን ካብ ዘለዋ እንግሊዛውያን ክለባት ቶተንሃምን ቸልሲን ብመልክዕ ቅያር ሓደ ተኸላኸላይ ንምውሳድ ክለቡ ባርሴሎና ብመጽናዕቲ ተካይድ ምህላ ተገሊጹ ንኮቲኖ ብ142 ሚልዮን ፓውንድ ዝዓደገቶ ባርሴሎና ብ80 ሚልዮን ፓውንድ ኳ ናብ ዕዳጋ እንታ አውርደቶ ትገዝኣላ ጋንታ ስለዝተጸገመት ግን ነዚ ዋጋ ንምፍኻስ ክሕግዛ ብምባል ዳሕራዋይ መስመር ምክልኻላን ምዕባስ ኣብ ተማዕድወሉ ዘሎ እዋን ካብ ናይ ቸልሲን ቶተንሃምን ዳሳስ ተካይድ ከም ዘላ ገሊጻ ዴይሊ ሜይል ኮቲኖ ኣብ ባርሴሎና ኮይኑ ኣብ ዘካየዶ 76 ግጥማት 21 ሾቶታት ምዝጋብ ከምኡ ድማ 11 ንሾቶ ዝኾና ቀረብ ከም ዝገበረ ኣይርስዕን ግጥማት ፕሪሚየር ሊግ ኤሮፓ ትማል ምሽት ብዝተፈላለዩ ጸወታታት ቀጺሎም ሲነሩ ዝተረኸበ ውጽኢት ድማ ነዚ ዝስዕብ መስል ኣብ ውድድራት ፕሪሚየር ሊግ እንግሊዝ ማንቸስተር ሲቲ ኣብ ሜዳ አንጻር በርንሌ ተጻዊታ ጸወታ ቅድሚ ምጅማሩ ሓደ ንኣፍቀርቲ ስፖርት ዘሰንብድ ክስተት እውን ተፈጺሙ ነይሩ ኣካያቲ ፕሪሚየር ሊግ እንግሊዝ ኣብ ዝእዋንቲ ነቲ ኣብ ሃገር ኣሜሪካን ኤሮፓን ዝስዕር ዘሎ ዓሌታውነት ንምቋም ኩለን ክለባት ኣብ ማሊእን ተጻወተን ኣብ ክንዲ ኣስማቶም ነዚ ኣጋጢሙ ዘሎ ኩነታት ዝገልጽ ጭርሖ ክልጥፉዩ ኣዚዞም ክለባትን ተጻወትን ከዓ ነዚ ነገር እዚ ብምትግባርዮም ግጥማቶም ዘካይዱ ዘለዉ ኣብ ናይት ማሊ ግን ሰማያት ሜዳ ኢትሓድ ካልእ ናይ ዓሌታዊ መልእኽቲ ስለ ዝሓለፈዩ ኣርእሲ ሰሪሖም እዚ ፍጻሜ ከዓ ከቢድ ቁጥዕ ኣላዒሉሎም ናብ ጸወታ ምስ ንምለስ ማንቸስተር ሲቲ ነዚ ግጥም ካብ መጀመርቱ ኣትሒዛ ዕብላሊኣ ኣረጋጊጻ ኣብ ቅድሚ ዕረፍቲ ኣብ መበል 22 ደቂቕ ካብ ፊል ፎደን ብዝረኸበታ ሾቶ ሓደ ባዶ መሪሓ ነይራ ኣልጄሪያዊ ሪያድ ማሕረዝ ከዓ መበል 43 كمونا بل 45 دقيقة ببار صدقت ፍጹም ቅላዕ ናብ ሾቶ ምልዋጡ ሲቲ 3 ባዶ መሪሓ ንዕረፍቲ ወጽያ ድሕሪ ዕረፍቲ ኣብ ዝቐጸለ ጸወታ ሲቲ ካብ ዴቪድ ሲልቫን ፎደንን ኣብ መበል 51 ከምኡ 63 ደቂቕ ብዝረኸበተን ሾቶታት ብድምር 5 ባዶ ብምዕዋት ምስ መራሒት ናይዚ ውድድር ዘላ ሊቨርፑል ናይ ነጥቢ ፍልልያ ኣጽቢባቶላ ድሕሪ ትግጥም ሓለቓ ክለብ በርንሌይ ቢንሚ ኣብ ዝሃቦ መግለጺ ብደገፍቲ ክለብ ዝተገብረ ተግባር ዝሕፍርን ኣብ መበል 21 ክፍለ ዘመን ድማ ክግበር ዘይግብኦ ተግባር ብምዃኑን ከም ዝሕፈሮን ንክለቡን ደቂ ክለቡን ዝውክል ከም ዘይኮነ ብምግላጽ ይቕሬታ ሓቲቱሎም ኣርጀንቲናዊ ሰርጂዮ ኣጌሮ ኣብ ናይ ትማሊ ጸወታ መጉዳእቲ ተጸይሩ ካብ ሜዳ ምውጽኡ ኩነታቱ ኣጠራጠረ ኮይኑሎም መሰረት ኣሰልጣኒዩ ፔፕ ጓርዲዮላውን ዝተጻወታይን ዝተረፈ ግጥማት ፕሪሚየር ሊግን ካልእ ኤሮፓዊ ውድድራትን ናይዚ ዓመት ስፖርት ክበኩር ምዃኑ ዝንገረሉ ናብ ስታቲስቲካዊ ጸብጻብ ናይቲ
ክግጠም ምስናቱ ማንቸስተር ሲቲ ብጓርዲዮላ ክትእለ ካብ ትጅምር ኣብ 17 ጸወታታት ናይ 5 ባዶ ዓወት ክትመዝግብ ከላ ምስ ካልኦት ክለባት ክትወዳደር ከላ እዛ ክለብ ብ8 ዓወታት ሕልፊ ተሰራዓላ በርንሌይ ናይ ትማል ስዕረት ኣብ ታሪኻ ድሕሪ ኣወርሕ ሚያዝያ 2010 ብሲቲ ዝወረዳ ስዕረት ናይ ፈለማ ኮይኑሎም እቲ ካልእ ፍጻሜ ናይ ዝጸወታ ከዓ በርንሌይ ኣብዛ ጸወታ 10 እንግሊዛውያን ምስ ቀዳሞት 10 ሓረት ጻወቲ ብምስላፋ አርሲ ሰሪሓ ያወጸ ኣብ ወርሒ ግንቦት 2006 እንግሊዛዊት ክለብ ሚድልስብሮ አንጻር ፉልሃም ዝነበራ ጸወታ 10 እንግሊዛውያን ተጻወቲ ኣኽቲታ ብምንባራ ነዚ ታሪኽ እዚ ሰሪሓቶ ጸንሐት ክለብ እያ ፖርቱጋላዊ በርናርዶ ሲልቫ ክለቡ ኣብ ናይ ሎም ዓመት ስፖርት ምስ በርንሌይ ኣብ ዘካየደቶ ክልተ ጸወታታት 9 ሸቶታት ኣመዝጊባ እያ እዚ ጸወታይ ከዓ ኣብ ካብዘን 9 ሸቶታት እተን ተመዝግባ 4 ሸቶታት ክኽሽነን ብምኻሉ ፍሉይ ይገብሮም ናይ ቀደም ተጻዋታይ ክለብ ቶተንሃም ዴንማርካዊ ክሪስቲያን ኤሪክሰን ክለቡ አንጻር ስቶክ ሲቲ ኣብ ተጻወተሉ እዋን 4 ውዳት ኩዓሳሱ ክቕርብ ብምኻሉ ናይ ቀረባ ተዘክሮ እዩ ኣብ ግጥማት ሴሪያ ኢጣልያ መርሒት ናይ ዝውድር ዘላ ጁቬንቱስ ናብ ሜዳ ቦሎኛ ብምጋሻ ግጥማት ኣካይዳ ፖርቱጋላዊ ክሪስቲያኖ ሮናልዶ ኣብ መበል 23 ደቂቃን ዝረኸባ ፍጹም ቅላዕ ናብ ሾቶ ብምልዋጥ ነቲ ኣብ ልዕሊኡ ኣንጠጥዩ ዝቐነየ ጸቕጢ ኣፈኺስወሎም ኣርጀንቲናዊ ፓብሎ ዲያባላ ኣብ መበል 36 ደቂቃ ካልእ ሾቶ ንክለቡ ብምዝጋብ ጁቬንቱስ 2 ባዶ መሪሓ ንዕረፍቲ ወፅያ ድሕሪ ዕረፍቲ ኣብ ዝቐጸለ ጸወታ ዝኸሰተ ፍጻሜ ኣይነበረን በዚ ከዓ ጁቬ ናይ 2 ባዶ ዓወት ምዝጋብ መሪሕነታ ኣደላዲላቶላ እዛ ክለብ አንጻር ቦሎኛ ኣብ ዘካየደተን ዳሕሮት 14 ጸወታታት ኣብ 13 ክትዕወትን ከላ ኣብ ሓንቲ ጸወታ ከዓ ማዕረ ተፈላለያ ወፅያ ቦሎኛ አንጻር ዓበይቲ ክለባት ኢጣልያ ኣብ ዘካየደቶም ናይ ሎም ዓመት ስፖርት ጸወታታት 22 ሸቶታት ክምዝገባ ብምኻሉ ኣገሪማላ ዲያባላን ሮናልዶን ኣብ ጁቬንቱስ ብሓባር 68 ጸወታታት ከካይዱም ከለዉ እቲ ዘገርም ግን ክልቲኦም 3 ሸቶታት ጥራዮም ከቕጽሩ ክኢሎም ዘለዉ ኣብ ወርሒ ለካቲት 2019 አንጻር ፎርሲኖኔ ኣብ ወርሕታታስ 2019 አንጻር ሳምፕዶሪያ ከምኡውን ናይ ትማል ሓዊስካ ከዓ እዞም ኣጥቃዕቲ ሸቶታት ዘመዝግቡለን ጸወታታት እየን ሮናልዶ ኣብ ውድድራት ሴሪያ 43 ሸቶታት ምዝጋብ ኣብ ቅድሚ ዝርከብ ፖርቱጋላዊ ኮይኑሎም ኣብ ካልእ ጸወታታት ሴሪያ ሚላን ናብ ሜዳ ሌቼ ተጓዒዛ ኣብ ዘካየደቶ ጸወታ ቅድምን ድሕሪ ዕረፍትን ብዘመዝገበተን ሸቶታት 4-1 ክትዕወትን ከላ ሌቼ ከዓ ነቲ አንኮሸጧ ካብ ድሕሪ ዕረፍትያ ብመንገዲ ፍጹም ቅላዕ ረኺባታ ብዘይካዚ ፊዮረንቲና ኣብ ሜዳ ምስ ብሬሻ 1-1 ማዕረ ውፅኢት ተፈላለዩን ኣለዋ ግጥማት ላሊጋ ስፓኛውን ትማል ሶኒ ምሸት ብክልተ ጸወታታት ቀጺሎም ሲነሩ ቢያሪያል አንጻር ሴቪያ ተጻዊታ 2-2 ክትፈላለን ከላ ፓኮ አልካሳር ኣብ መበል 18 ደቂቃ ንቢያሪያል ናብ መሪሕነት ዝሰቕለት ሸቶ እኳ ተመዝገበ ኤኳዶር ኣብ መበል 39 ደቂቃ ንክለቡ ሴቪያ ማዕረ ዝገበረ ሸቶ ብምዝጋቡ ጸወታ 1-1 ኮነ ቢያሪያል ዕረፍቲ ቅድሚ ካሉ ካብ ፓውሎ ቶረስ ሸቶ ረኺባ ንዕረፍቲ ድማ 2-1 መሪሓ እኳ ተወፀት ድሕሪ ዕረፍቲ ኣብ ዝቐጸለ ጸወታ ግን ሴቪያ ኣብ መበል 63 ደቂቃ ካብ ሙኒር ማዕረ ዝገበረታ ሸቶ ምርካባ ትግጥም ብናይ ሓባር ዓወት 2-2 ተዛዚሙ ግጥማት ላሊጋ ኤውሮጳ ሎም ሶሉስ ምሸትም ዝተፈላለዩ ጸወታታት ቀጺሉ ከምዚ እዩ በዚ መሰረት ኣብ ውድድራት ፕሪምየር ሊግ እንግሊዝ ሌስተር አንጻር ብራይተን ከዓ ሰዓት 8 ምሸት ክራኸባ ቶተንሃም አንጻር ዌስትሃም ሰዓት 10:40 ክራኸባ መደብ ክትሓዘልን ከሎ ኣብ ውድድራት ላሊጋ ከዓ ሌቫንተ አንጻር አትሌቲኮ ማድሪድ ባላዶሊድ አንጻር ጌታፌ ባርሴሎና ከምኡን አትሌቲኮ ቢልባኦ ክራኸባን ከለዋ ኣብ ውድድራት ሴሪያ ሄላስ ቢሮና አንጻር ናፖሊ ስፓል አንጻር ካሊያሪ ጂኖዋ አንጻር ፓርማ ከምኡን ቶሪኖ አንጻር ኦዲኔዜ ክጻወታየን ናብ ሓጸርቲ ዜናታት ስፖርት ምስ ንሰግር ድማ ባርሴሎና መስመር መጥቃዕታን ምሕያል ንኣርጀንቲናዊ ላውታሮ ማርቲነዝ ከተፈርም ላዕልን ታሕትን ክትብል ምጽናሓ ዝፍለጥ ኮይኑ ብመሰረት ሓበሬታ ዲ ማርቲዞ ኣንፈታ ናብ ጎብናዊ ኣጥቃዓይ ኣርሰናል ፒየር ኤሜሪክ ኦባሜያንግ ኣቕኒዓ ከም ዘላ ተፈሊጦም ኦባሜያንግ ውዕሉ ከበቅዕ ተቃሪቡ ምህላውን ተዛማዲ ብዝሓስር ዋጋ ክትረኽቦ ከም እትኽእልን እቲ ምንጪ ገምጋሙ ኣስፊሩም ወዲ 23 ዓመት ካፋሊ ክለብ ማንቸስተር ዩናይትድ ስኮት ማክቶሚናይ ኣብ ኦልድ ትራፎርድ ዘጽንሑን ተወሳኺ 5 ዓመታት ከም ዝፈረመ ዴይሊ ሜል ስፖርት ሓቢራ መሰረት ናይ ዝሓድሽ ውዕል ማክቶሚናይ ምስ ዩናይትድ ክሳብ ሰነ 2025 ክጸንሕ ምዃኑን ብድሕሪኡ ውዕሉ ከናውሕ ከም ዝኽእልን ተጻዋታይ እታ ክለብን ኣብ ስምምዕ ከም ዝበጽሑ ተፈሊጦም ስኮትላንዳዊ ኣካፋሊ ኣብ 2017 ማልያ ዩናይትድ ወዲ ፈላም ጾቱ አንጻር አርሰናል ክካይድ እንከሎ ክሳብ ሕጂ ኣብ 75 ጾታታት ሰሊፉ 6 ሸቶታት ኣመዝጊብሎም ብደገፍትን ኣካየትን ማንቸስተር ዩናይትድን ዓቢ ትጽቢት ካብ ዝተገብረሎም ተጻዋቲ ሓደ እዩ ማክቶሚናይ ድሕሪ ውዕል ምፍራሙ ኣዝዩ ሕጉስ ምዃኑን እታ ክለብን እታ ኣሰልጣንን ኣብ ልዕሊኡ ሙሉእ እምነት ኣሕዲሮም ነዚ ዕድል ምሃቦም ንሱውን ማልያ ናይታ ክለብ ኣብ ዝመለሰሉ ዝከኣሉ ምግባር ክሕስ ምዃኑ ገሊጹሎም ንሱ ወሲኹ እታ ክለብ ኣብ ዝክዛዘም ቀሪቡ ዘሎ ዓመተ ስፖርት ጀሚሮም ብልዑል ብቕዓት ብምቕላሶም ደረጃኦም ብምሕያሽ ኣብ ሻምፒዮንስ ሊግ ንምስታፍ ብፍሉይ ዝጽበዮም ምዃኑ ኣብሪሆም ኣሰልጣኒ ማን ዩናይትድ ኦሌ ጉናር ሶልሻየር ብወገኑ ስኮት ኣብ ክለብና ካብ ዝመጽእ ኣትሒዙ ካብ ግዜ ናብ ግዜ ሩኢ ለውጢ ብምምጻእ ልዕሊ ዕድሚኡ ብቕዓት ዝውንንን ኣብ ማእከል ሜዳ ከምቲ እንደልዮ ዝኾነ
ዝግበር ሃብቲ ናይታ ክለብ እዩ ክብል ነተጻዋታይ ክውድስ ተሰሚዕዮም ታሰልጣን ወሲኺ ካብ አካዳሚ ክለብ ዝመጹ ተጻዋቲ ዘለዎም ጥሙሕ ናይ ዓወት ድሌትን ናይ ዓወት መንፈስን ዝድነቕ ምዃኑ ብምዝኻር ማክቶሚናይ እቲ ናይ ብሓቂ ማንቸስተር ዩናይትድ እትደልዮ ናይ ዓወት መንፈስ ሒዙ ከም ዝርከብን ኣብ ዝመጽእ ዓመታት ካብ ዘለዎን ላዕሊ ክቕጽል ዘለዎ ምንዮትን ተስፋን ገሊጾም عبيتي كلابات عالمنا بارسلونا ريال مدريد ليفربول أكافالي ساو باولو إيغور غوميز نفرام يورد رقم زلوا كبرازيل سفن وزيناتات أنا تسيرم تحديش كاكا بزبل سيام تحيزو زركب بلوت ساعتاي ببقعتو تمسطا كلابات أبرادارن كأتوه كم زي جرمن بوزحات أبي أوروبا ماتشيو بلوت بقعتو كاري زلوم تثبيت غليصم كلاب ميدلسبرو أسلطاني جوناثان وودجيت نايم سلطان سرحو كم زغرفن بأسلطاني نيل وارنوكن كم استكعتو بوغعي أفليتام خبركم تخطاتلتي يوتيوب channel سينما سمرم نحن نامسغنا نلوم معلتي ادالنا لكم زنبرنا سبورتاو تحسسات ابزازيمنا لنا اب قصالي بخالق حبريتات نرخب نخلنا ببزلنايو سلام انتعنان